እግዚአብሔር አምላኽና ሰናዩ ቅድም ትኺለና በቃል ምእታዊ ሓደ ቃል ከንብብ ጸልይ ኣብ መዝሙር ዳዊት ምዕራፍ 34 አላውጽ የኸንብብ ሰለስተ ዘላ እግዚአብሔር አምላኽ ተመስገነ ይሁን። ዳዊት ከምዚ ኢሉ ጽሒፈልና ኣሎ ንእግዚአብሔር ኩሉ ግዜ ባርኾ ውዳሲኡ ንሓዋሩ ኣብ ኣፈዩ ነፍሰይ ብእግዚአብሔር ክትሕበንያ ዑታት ዝሰሚዖም ክሕጎሱ እዮም ንእግዚአብሔር ምሳይ ኣዕብይዎ ንስሙ ኣቢርና ልዕል ነብ እግዚአብሔር አምላኽ ነመስግነካ ሰናይ አምላኽ ኢኻ ተገይረልና እሞ ስቕ ኣይንበልን ካብ ንግሆ ጀሚርና እግዚአብሔር አምላኼ በህይወት ዘንበርካና ስኻ ምዃንካ እንዳተኣመና የጋርና ድማ ቀላጢፍካ ናብዚ ሕብረት እዚ ክንጎይ ኃይሊ ዝሃብካና ጸጋ ዘብዛሕካልና ስኻ ኢኻ እሞኒ ከነመስግነካ ግዴታ ኣለና እቲ በረኸት ንዓና እዩ ኣቐዲምካ ዝፈተኽካና ኣቐዲምካ ዘፍቀርካና ኣቐዲምካ ዝባረኽካና ኣፍና ኸፊትና ንዓኻ ኸነመስግን ንዓኻ ክንባርኽ እሞኒ እግዚአብሔር አምላኼ ሕጂ ድማ ብጸሎት ተዛሪብካና በአምልኾን መሳና ነይርካ በዞም ህፃውንቲ እውን ተዛሪብካና እግዚአብሔር መንፈስካ ሰናዩ ዝጎደለና ዘበለ ሁሉ ከም ትምልአልና ንኣምን ህይወት እኳ ዝሃብካና ጎይታ ካልእ ግዳ ክንድምንታይ ኣትሪፍካ ከምደይ ትህበና ዝጠራጠረሉ ወድሓነ ነገር የሎን በዚ ሰዓት እዚ ድማ እግዚአብሔር አምላኼ ትጸሚናዮ ዘለና ቃልካ በዚ ሰዓት እዚ በመንፈስካ ክትዛረበን እዘን ደገ ዘለዋ የእዛና ጥራሕ ሰሚዐን ከይድርብዮ ናይ ውሽጢ እዛና ተኸፊተን ጽን ኢለን ክሰምዓኻ ወእግዚአብሔር አምላኼ ካባኻ ድኾነ ሓሳብ ሰናይ እሞኒ ሰናይ ምኽርኻ ክንሰምዕ ኣብ ውሽጥና ድማ ህይወት ኮይኑ ክንስግመሉ ክትድግፈና ጽልይ ኣለኹ በዚ ሰዓት እዚ እግዚአብሔር አምላኼ ንዓይኒ ባርያኻ እውን ደግፍ ካባይ ደይኮነ ስኻ ግን በኣይ ክትዛረብ ወእግዚአብሔር ኣበይ እቲ ቅኑዕ ዝኾነ ቃልካ ተደይ ኮይኑ ካብ ኣፈይ ናተይ ድልየት ከይወፅእ ብጌታ ብኢየሱስ ክርስቶስን ብመንፈስካ ክትድግፈኒ ጽልይ ኣለኹ ሰናይ አምላኽ ኢኻ እሞኒ ሰናይ ተገብር ምዃንካ ኣሚንና ነዚ ግዜ እዚ መሊስና ንዓኻ ሕሊፍና ንህባለን ብወድኻ ብኢየሱስ ክርስቶስ ስም ኣሜን። እግዚአብሔር አምላኽ ዝተመስገነ ይኹን። ብሩኽ አምላኽ ኢና ንምልኽ ሕያው ዝኾነ አምላኽ ከምቲ ኩሉ ግዜ ንብሎ ጥዒምናዮ ኢና እግዚአብሔር ዘጠዓም እዩ እቲ ውሽጥና ዘሎ መንፈስ ቅዱስ እዩ ዝድርኸና ንእግዚአብሔር ከነመስግን እምበር ኩነታት ርኢና ስለ ዝተገበረልና ወይ ስለ ዝመልኣልና ኣብ ቁፅሪ ኣብ ስታይቲና ኣይኮነን ኣብ ካልኩሌሽን እቲና ኣይኮና ንእግዚአብሔር እዚ ገርካለ ኢኻ እሞኒ የመስግነካ ማለትና ስለ ድኾነ ጥራሕ ግን ንእግዚአብሔር ነመስግነካ ኣለና እንብሎ ምኽንያት ስለ እንደሊ ጥራሕ እዩ እግዚአብሔር ግን ኣቐዲሙ ይባሪኽና ከምቲ ኣብ ዘፍጥረት ዘንበብናዮ ንኣዳም ከይፈጠረ ከሎ ቅድም ንኣዳም ዘድልዮ ነገር እዩ ሰሪሑ ዝበዝሐ ግዜ ኣብ ምንታይ እግዚአብሔር አምላኽ ብቃሉ ፈጢሩ ንሰብ ዘድልዮ ነገር ክመልኣሉ ክባርኾ ብገለ ነገር ከይጎድሎ እግዚአብሔር አምላኽ ዝተመስገነ ይሁን። ብድሕሪኡ ንኣዳም ምስ ፈጠረ ነዚ ኩሉ ዝፈጠሮ ነገር ምለኮ ግዝኣዮ ዋንኖ ኢሉ ይሂብዎ ኣነ ንስኻትኩም ድማ ዳግም ዕድል ረኺብና ብህይወት ንነብር ዘለና ነዚ ዝተገበረልና ነገር እንዳዘከርና ንእግዚአብሔር መሊስና ኸነኽብሮ መሊስና ድማ ክብሪ ክንህቦ እቲ በረኸት ንመን ይኸውን ንዓና ኣቐዲምና ተባሪኽና ኢና ግን በረኸትና ንረኽበሉ በረኸትና ነስተማቕረሉ ምስጋና ስለ ድኾነ እዩ ነዚ ዝተረድኦ ዳዊት እንታይ ኢሉ ንእግዚአብሔር ኩሉ ግዜ ባርኹ ኩሉ ግዜ ክብል ከሎ ዞም ቆልዑ እንድዘመርዎ ንጎ ይባርኽዎ ቀትሪ ይባርኽዎ ክድቅሱ ከሎ ይባርኽዎ ኩሉ ግዜ ማለት ግዜ የብሉን ማለት እዩ እዛ ክንነብረላ ዝተዋሃበትና ግዜ ንእግዚአብሔር ከነመስግንን ክንባርኽን እያ ተዋሂባህና ካልእ ስራሕ ኣይኮነን እቲ ካልእ ስራሕ ንብሎ ነገር
እግዚአብሔር ነምልኸሉ መገድ ጥራሕ ይኸውን ድኽእል ንሳሕዋት ንፋቐረሉ ብሓባር ንዝምረሉ ወይ ኣብ ቤትና ክንድቅስ ክንትስእ ከለና ንእግዚአብሔር ስሙ እንዳፀዋዕና ንዕብየሉ ናይ ምስጋና መገዲ እዩ ብጸሎት ገጹ ንደልየሉ ናይ ምስጋና መገዲ እዩ እግዚአብሔር አምላክ ተመስገነ ይሁን ኩል ጊዜ እባርኾ ውዳሲኡ አያቋረጽን ማለት እዩ አያቋረጽን ስም አምላክ ተመስገነ ይሁን ናይ ሎሚ አርእስተይ ብምስጋና ምንባር ትብል እዩ አርእስቲ በየደለኹ ብምስጋና ምንባር ዝተዋህበና ህይወት ንእግዚአብሔር እንዳመስገና ክንነብር ካል አይኮነን ብምስጋና ክንነብር ዝጎደለና ነገር እኳ አሎ ኢልና እንተሓሰብና ከም ተቃሉ ዝብለና ዘድልየኩም ዘበለ ብልማኑን ብምስጋናን ኣብ አምላክ ይፈለጥ እምበር በገለኳ ጨነቁ እንጭነቅ አይኮነን እግዚአብሔር ፈጢርና ግን ከነመስግኖ ስም አምላክ ተመስገነ ይሁን ስለዚህ ምስጋና መግለጽ ሓጎስ ወይ ምንጭ ሓጎስ ጥራሕ ደይኮነ ህይወትና ብራና ወይ ቅዲ ናይ ህይወትና ስለዝኾነ እዩ ቅዲ ናይ ህይወትና እግዚአብሔር አምላክ ተመስገነ ይሁን እዚ ስለደኾነ ድማ ኃይል ንረክብ ከነመስግን ከለና ኃይል ንረክብ ኣብ ቅድሜና ብዙሕ ፀበባ ክህልወና ክእል እዩ ግን ነቲ ፀበባ ከይኮንና ክንጥምት ዘለና ነቲ ፀበባ ክንሳገረሉ ንኽእል ዓቕሚ ኣብ ውሽጥና ከም ዘሎ እንእመነሉ መገዲ እቲ ኃይልና ንፈልጠሉ መገዲ እዩ ንእግዚአብሔር ከነመስግን ከለና ስም እግዚአብሔር ዝተባረኸ ይሁን ስለዚህ ምስጋና እንታዩ ናይ ህይወትና ቅዲ ናይ ህይወትና መገዲ እዩ ብምስጋና ኃይል ንረክብ ብምስጋና ጸላኢ ይሓፍር ብምስጋና እትገጢምና ንብሎ ነገር ኩሉ ክንሳገሩ ዓቕሚ ንረክብ ማለት ምንጭ ኃይልና እዩ እግዚአብሔር አምላክ ተመስገነ ይሁን ስለዚህ መግለጺ እምነትና እውን እዩ በሓደ ነገር ክትኣምን ከለኻ ኢኻ ሙሉእ ብሙሉእ ኣፍካ መሊእካ ትዛረበሉ ንጎተስየ ስራሕ ክኸይደ ትብለሉ ነገር ናካ መደብ ስለ ድኾነ እዩ ክትዛረብ ዝገብረካ ግን እግዚአብሔር ከምቲ ትስእ ኃይሊ ከም ትሃበካ ኣብ እግዚአብሔር ተወኪልካ ክኸውን ከሎ እዩ እምበር ኣብ ርእስኻ ትወከል እንድሕር ኮይንካ ምስ ደቀስካ ደይ ትትስኣሉ መንገዲ ከም ዘለውን ትፈልጥ ኢኻ ማለት እዩ ብህይወት ከለና ንእግዚአብሔር ከነመስግኖ እግዚአብሔር አምላክ ይደልየና ለዚ እምነት ብደይ ምስጋና ጎደሎ እዩ ንእግዚአብሔር ንኣምን ኢና ንብል እንድሕር ኮይና ነቲ እምነት ዝሃበና ምንጭ እምነትና ድኾነ እግዚአብሔር ኩሉ ሳዕ ከነመስግኖ ይግባአና ኣብ መዓልቲ ድማ እምነት እንዳተወሰኸና ይኸይድ እምነት እንደ ዓበየ ዝኸይድ ነገር ስለ ድኾነ ቃል አምላክ ኣብ ቆሎሴ ከምዚ ይብል ኣብኡ ተሰሪትኩምን ተሃኒጽኩምን ኣመን ኣብ ክርስቶስ ማለት እዩ ኣብቲ ህይወት ዝሃበና ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኩም ከምቲ ተመሃርኩም መኾንኩም ብእምነት ጽንዑ ይብለና ቆሎሴ 2:7 አንቢበ ያለኹ ኣብኡ ተሰሪትኩም ኣብ ክርስቶስ እንድሕር ኮይኑ እቲ መሰረትና ደነቃንቕ ነገር ይብልናን ክርስቶስ ኩሉ ነገር ኣብ መስቀል ወዲእዎ እዩ ዝብል እምነትና ኣብኡ እንድሕር ንስራት ኮይና ኣብኡ እንድሕር ንጽጋዕ ኮይና ኣብኡ እንድሕር ንምዕቆብ ኮይና እዩ እቲ እምነት ኣብ ውሽጥና ኃይሊ ዝረክብ ኣመንኩሞ ተዛረብኩ ይብል ወሩ ቃል አምላክ ነቲ ዝኣመናዮ ነገር ብምስጋና ኢና መብዛሕትኡ ግዜ ክንምስክረሉ ክንዛረበሉ ኃይሊ ክንረክበሉ ዘኽእለና እግዚአብሔር አምላክ ተመስገነ ይሁን ስለዚ እምነት ብደይ ምስጋና ጎዶለያ ንዕዘምዝም እንድሕር ኮይና ነጉረምርም እንድሕር ኮይና እምነትና እንዳዝሓለት እያ ትኸይድ እንዳጎደለት እያ ትኸይድ ስም እግዚአብሔር ዝተመስገነ ይሁን ምስጋና ናብ ሰለስተ ነገር ይትንክፍ ነዚህን ጠቂስና ክንከይዲና ሰለስተ ነገር ከነመስግን ከለና ንትንክፉ ነገር አሉ እቲ ቀዳማይ ንእግዚአብሔር እዩ ዝትንክፍ ከነመስግን ከለና ንመኒና ነመስግን ኣቐናና እንታይ እዩ እቲ ኣብ ዒንትና ንሪኦ ነገር ጥራሕ ርኢና ዲና ንእግዚአብሔር ነመስግን ወይስ ከሎ ገና ኢና ነመስግን ንእግዚአብሔር እግዚአብሔር ምዃኑ ኢና ንእመነሉ ዘለና ማለት እዩ እግዚአብሔር ኩሉ ከኣሊ ምዃኑ ኢና ንእመን ዘለና
أب እግዚአብሔር كل ነገር كم دلو عمينا إنا بعيننا نرأيو بزي قدس دبنا يلن ما ينتب زبل نجار يلن كن እግዚአብሔር كله نتجودا قدنا خملو خم دخل عمينا اتساقمنا يكوننا نتأمت كن እግዚአብሔር كعلينته عبي مخانو ديچانكو نجار الله دو يبلك على عمله نግዚአብሔር ديچانكو نجار كم ديلو خن أمن كلنا نግዚአብሔር أبت حسابنا سفران هبون لنا مالت اتناتي حساب كيكونس نهاك حساب يوننا نينا نبلو دلنا እግዚአብሔር سا كله تخيليخا مئتاوي موصاي كله كاباخا خوين الليلنا نأمن اللوك علات نركب እግዚአብሔር أبانا خجز نعنا خونننا أبت حسابه أبت مخرو خأتونا نرسنا كانت أحلو زخلالو ما قد انتايو قدمنا እግዚአብሔር كان مسكن كلنا داويت أب حمسان حدن كم زد بالقال له كلها نخم نفلت وداويت نمسقانا استفتري دمسلني قنا كوتتي خلو أباقي عند حلو نግዚአብሔር يزمسكن اتخقط موز خيل أم بسان دمنا يكونن دفرح ግን እግዚአብሔር ምሱ خمدلو እንዳታ አመነ እንዳመስገን ያበረኻት ወጽነሩ أم حمسان حدن كم زد بالقال له قدي عسرتو شوعته مسواتي أملاخ كبر منفسيو سبور منفسيو سوري مسواتي أملاخ سبور منفسيو أملاخ نسبورن قد قوتن لبي هيتن عقونيخا ابن داويت منم كي نبرو خلو جنا هصان كلو كوتتي خلو እግዚአብሔር ዝህቦ ካለ ነገር ከም ደሎ ይፈልጥዩ ግን ትሕትሉ ንእግዚአብሔር መንፈሱ ሰይሩ ኣብ ትሕት እግዚአብሔር ክወድቕ ንእግዚአብሔር ከመስግን ዝገበሮ ነገር እንታዩ ትሕትና ስለ ዝነበሩ ስቡር መንፈስ ስለ ዝነበሩ ትዕቢት አይነበሮን ኣብ ሞዳእታን ኣብ ንግስና ምስተቀመጠውን እዚ ትሕትና ንዳዊት አይጎደሎን زي تحتنا نداويت أي قدلون نእግዚአብሔር ممسكان ناي داويت قدام يسرحوا ينرو قدام يسرحوا تابوت يقبلوا خلوا زقبروا كلنا نذكروينا سبيتو كسابت نعقوب لنا كداونتو دربيو كم صلول تسريحو نتابوت እግዚአብሔር كم عبود كوين يمسكن نرو كساب كندزي نእግዚአብሔር تحتنو زرآية نقوسيو نزيو እግዚአብሔር أملاخ بعلو زمسكرلو كم لبي واو كم لبي زبل قال درخبه كاب እግዚአብሔር أملاخ استمسكنه سلازي كان مسكن كلنا نእግዚአብሔር إنا نتنكفو زلنا ጸገማትና ولا خي نقرنا يزفلت እግዚአብሔር أملاخ هي تفلتنا يتمعنقف يخوننا زفتاتنا زنبره كي تفلت أن خبانا خال نريو خبانا خرحق نريو እግዚአብሔር أملاخ استمسكن يخون لذين እግዚአብሔር ممسكان قداماي نجر أب هيوتنا قداماي نجر كنقبرو ناتي ناتاتكم من سرح خون ناي مسكان هيوت كهلونا እግዚአብሔር أملاخ استمسكن يخون تخالا أي زتن كف قال دنبن تايو طلايو سيطان كان مسكن ايدل ينانيو ودا كان مسكن ايدلن يا نغو خنت سخلنا وي حمام رأس مسانا تس وي دخام مسانا يتس كند تسينا نእግዚአብሔር تمسكن نبلو تايدا قالو نايلو حمام رأسي انتايدا قالو دخام دسمعني انتايدا قالو زنزن دخون دلو اب نبل مخنيات كناتو متصاودي اداليو دصبينا دلو نحنا دقيسنا نخنتس زغبرنا نا እግዚአብሔር حالوا ግን كل ጊዜ مسانا አለው እግዚአብሔር أملاخ استمسكن يهون زي دقس زي تخسنا እግዚአብሔር حيلي كل ጊዜ مسانا يو እግዚአብሔር أملاخ استمسكن يهون ስለዚህ ጸላኢ ከይነ መስገን ይዝደልና بخلت ነገር እዩ ግን ከይነ መስገን ዝደልና بخፉ ነገር ጥራح አይኮነን بጣዕሚ ዘዓለም ዚያ بحاليوت دመስል ነገር بمቾት ببዙሕ ነገር ክፈታተነና خእል እዩ نقول تسينا خندنا مسجن نقول بحسب بلنا نقرب قدمينا خدال ولنا خالي
ናብ ስራሕ ክንከይድ ከለና መስጊና ቅድሚ ስራሕ ምጅማርና ኣብ ስራሕ ሽልማት ከዳለወና ክእል እዩ ምናልባት ገንዘብ ኣድሊልና ብድኾነሉ እዋን ዘይተሓስበ ሎተሪን ከዳልወልና ክእል እዩ ጣዕሚ ናይዛ ዓለም እዚኣ ካልእ ዝኸፍአ ጎኑ እዩ ካብ ኣምላኽ ክፈልየካ ሰይጣን ከዳልወልካ ዝኽእል መገዲ ኣይትባረኹ ማለት ኣይኮንኩን ኣብዛ ዓለም እዚኣ ክንነብር ከለና ዘድልየና ዘበለ ኣምላኽ ባዕሉ ኣቐዲሙ ክባርኸና እዩ ባሪኽና እውን እዩ ግን ዘድልየና እዩ ዝብል እግዚኣብሔር ኣምላኽ ምክንያቱም ክንከይድ ከለና ጥራሕ ሂድና ከም ድመፃና ጥራሕ ሂድና ክንከይድ ሒዝናዮ ንኸይድ ናብ ሰማይ ዋላ ሓደ ነገር የለን ዋላ እዚ ስጋ ካብ ንውለድ ጀሚርና እንዳተኸናኸድና ስጋ ኣብዚ ደብፃሕናዮ ስጋ ኣብ ዘመን እርጋና እንዳደኸመ ድኸይድ ስጋ ገዲፍናዮ ከም ንኸይድ ኩላህና ክስቆረና ኣለዎ ስለዚ ፀላኢ ብብዙሕ መገዲ ክፈታተነና ከም ዝኽእል መዕንቀፊ ክዳልወልና ከም ዝኽእል ኩሉ ሳዕ ብመንፈስ ኣምላኽ ክንነቅሕ እግዚኣብሔር ኣምላኽ ይደልየና ስለዚ ተቐዳማይ ናብ እግዚኣብሔር መንፈስ ዘእትወና ነገር ምስጋና እዩ ምስጋና እዩ ሳልሳይ ንስጋ እዩ ዝሃንፅ ምስጋና ከነመስግን ከለና እግዚአብሔር ኣምላኽ ንዓና ይድሃንፀና ንዓና ይድሃንፀና ቀዳማይ ነገር ንእግዚአብሔር ኣነ ደው ኢለ ከመስግን ከለኹ በይነይ እንድሕር ኮይነ ምናልባት እቲ ውሽጠይ ድስራሕ መንፈሰይ ድስራሕ ስጋን ነብስን ክግዛእ እየ ዝገብሮ ምስ ኣሕዋት ድማ ከመስግን ከለኹ እቲ ኣባይ ደላ ንእሽተይ ናይ ምስጋና ቃላት ኣብ ኩሉ ዘርኢ ኮይና ንሕዋት ትጽግን ንሕዋት ተበርትዕ ኣብቲ ዝደኸሙሉ ናይ እግዚኣብሔር መንፈስ ከዓይ ዕድል ረኽቡ ስለዚ ምስጋና ንርስኻን ንማሕበርን ንርስኻን ንሕዋትን እተሃንፀሉ መገዲ ይትረፍዶ ብጎይታ ንዘለና ንዓይን ዓኻትኩምን ብጎይታ ዝደሓና ከነመስግን ይትረፍሲ ንሕና ከነመስግን ኣባና ደሎ ናይ እግዚኣብሔር ምስጋና ካብ ኣፍና ክወፅእ ከሎ ንጎይታ ደይፈልጡ ሰባት ከይተረፉ እንታይ እዮም ትኾኑ ይስርሑ መንፈሶም ይትንከፍ ኣብ ውሽጦም ናይ እምነት መንፈስ ይትከል እንታይ ረኺቦም እዮም ገለ ደይብሎም ዋላ ክዳኖም እኳ ረሳሕ ከሎ ዝበልዕዎ እኹል ደይብሎም ግን ሕጉሳት ኮይኖም ንእግዚኣብሔር ዘመስግንሉ እንታይ ረኺቦም ዝብል ሕቶ ኣብ ውሽጦም ከነቐምጠሎም ንኽእል እግዚአብሔር ኣምላኽ ዝተመስገነ ይኹን ስለዚ ምስጋና ዝትንክፍ ሰለስተ ኣገደስቲ ነገራት ብዙሕ ነገር ክትንክፍ ይኽእል ግን ኣውራ ኢለ ድሓስክዎን ዘን ሰለስተ ነገራት ኣሉ እግዚአብሔር ኣምላኽ ዝተመስገነ ይኹን ኣምላኽ ኢና ቀዳማይ ነገር ክብሪ ንህቦ ክቡር ስለ ድኾነ ነቲ ስሙ ነዕብዮ ምክንያቱም ዓብዪ ኢኻ ተበልናዮ ናህና ቃላት ንእግዚአብሔር ድውስኸሉ ነገር የለን ግን ንሕና ኢና ንጥቀም ንእግዚአብሔር ከነመስግን ከለና እቲ እግዚአብሔር ኣቐዲሙ ዝባረኸና በረኸት ንሪእየሉ ንረኽበሉ ነጠዓዕመሉ መገዲ ኢና ንርእስና ነዳሉ ዘለና እግዚአብሔር ኣብቲ ፀገምና ክኣቱ ኢና ኣፍ ደገ ንኸፍት ዘለና ልብና እቲ ተሪር ልብና እንዳሰይርና ናብ እግዚአብሔር ክንመፅእ ከለና እግዚአብሔር ኣምላኽ ዝተመስገነ ይኹን ብኻልእ ወገን እንድሕር ርኢናዮ ኸ ደይምምስጋና ክልተ ዓበይቲ ፀገማት ከምፅኣልና ይኽእል እዩ ብደይምምስጋና ስቕ ምባልና ጥራሕ ምጉርምራም ኣብ ኣምላኽ እንድሕር ንጅምር ኮይና ደይምምስጋና ፀገም ኣለዎ ሳዕቤኑ እንታይ እዩ ኣብ ክልተ ጥቕልል ተበልክዎ ሓይሽ ኢለ እዩ ቀዳማይ ብእግዚአብሔር ንርአዮ እንድሕር ደይነመስግን ኮይና እግዚአብሔር በኣና ኣይሕጎስን እዩ እግዚአብሔር በኣና ኣይሕጎስን እዩ ኣፋልጦ ክንህቦ ኣለና ህይወት ዝሃበና ህይወት ምስ ተረፉ ዝሃበና እግዚአብሔር ኣምላኽ ባዕሉ ክነሱስ ሰብ ኮይኑ ካብ ሰማይ ወሪዱ ናቴናታትኩምን ሓጢአት ተሰኪሙ ኣብ መስቀል እዚ ኩሉ ዋጋ ከፊሉ ኣሚንናካ ኢልና ተቐቢልናዮስ ደይነመስግኑ እንድሕር ኮይና በኣና እግዚአብሔር ኣይሕጎስን እዩ እግዚአብሔር በኣና ኣይሕጎስን እዩ ስለዚ ኩሉ ግዜ ነገራት ከይረኣና ንእግዚአብሔር ከነመስግኖ ከለና እቲ ዝረአ ነገር ዝኸበደና እንዳፎኸሰ ዘፀግመና ዘበለ መገዲ እንዳረኸበ
እትደይራናዮ በረኸት ድማ እንዳተራእየና እንዳተገልጸልና ኸይድ እግዚአብሔር አምላክ ዝተመስገነ ይሁን ካልኣይ ለደሓስክዎ አንጻሪው ንእግዚአብሔር ደይነ መስገን እንድሕር ኮይና ክልተ ደንበ ይደሎ እቲ ካልእ ደንበ ናይ ጸላኢ እዩ ናይ ሰይጣን ደንበ እዩ ንዑ ኢና ንሕጉስ ዘለና ማለት እዩ ይረዳኣና ኣይረዳኣና ጸላኢ ዕድል ረክብ ኣብ ህይወትና ኣፍ ደገ ንኸፍተሉ ኣለና ማለት እዩ ጽቡቕ እንዳተሰማዓና ጽቡቕ እንዳተፈለጠና ንእግዚአብሔር ደይነ መስገን እንድሕር ኮይና ናብ ደንበ ጸላኢ ዕድል ንረክበሉ ኣለና ንህቦ ኣለና ማለት ኣብ ውሽጥና ሓደ ነገር ክፍጠር ይኽእል እዩ ውሕጅ ክወስድ ከሎ እንዳስሓቀ ይበሃል እትሪኦ ከለኻ መጀመርያ እግርኻ ክትእትዎ ከለኻ ብዙሕ ፍርሂ ኣይህልወካን እዩ ግን ጥጥዑም እንዳመሰለካ ናብ ማእከል ክትኣትው ከለኻ መናዳደይ ትሕምብስ እንድሕር ኮይንካ ይዘካ ኸይድ እዩ ካብ እግዚአብሔር ክፈልየካ ዝደሊ ጸላዮም በዚ እዩ ሕማቕ ነገር ኣይኮነን ኣብ ርእስኻ ክገጥመካ ዝገብር ደሓን ኣለኹ እንዳበልካ ግን ካብ ደሓን ትወፅእ ጽቡቕ ኣለኹ እንዳበልካ ካብ ጽቡቕ ፈልየካ دحرين ختملس بزح واقع يخفلك أيوه. እግዚአብሔር አምላክ ንዓይ ይደግፍ ንዓኻትኩም ይደግፍ ምክንያቱም እቲ ደይ ድቅስ ደይ ታኸስ እግዚአብሔር መንፈስ አባይና ባኻትኩም ይደሉ ከነመስግኖ ከለና ንእግዚአብሔር መሊስና ኢና አባና ኃይል ክረክብ ነፍቅደሉ ዘለና አማጺ ኮነን እግዚአብሔር አምላክ ይትረፍዶ አመስግነን ይሉ በኃይል ጉን ወስሕበና ይትረፍሲ ነታ ህይወትናውን ሐላፍነት ክንወስድ ንዓና ዕድል ተሃበና እግዚአብሔር ባዕሉ እዩ ኩሉ ነገር መስፈጸመ በአይ እመኑ ይልና በአይ ዘአምን ዋላ አንተ ሞተ በህይወት ክነብር እዩ ከሙ ደይኮነን ኢየሱስ ክርስቶስ ዘበለ እመኑ ፍቃድና ይዝደሊ ጊዜ ለካ እቲ ጊዜ ሕጂ እዩ እቲ ጊዜ ሕጂ ይደለኪ ሕጂ አሚና ንእግዚአብሔር ነቲ ቃሉን ክንቀበሎን ከነመስግኖን ተደይኪልና ጽባሕ ምናልባት ንጣዓሰሉ ጊዜ ብጣዓሳ ደይን ምንለሰሉ ጊዜ ክመጸና ስለድኽእል እግዚአብሔር አምላክ ተመስገነ ይሁን በኻሊ አንጻር ክንሪኦ ከለና ድማ እግዚአብሔር አምላክ በይኑ ክምለኽ ዘለዎ አምላክ እዩ ኣብቲ መዛሙርና ክንዝምሮ ደውዓልናውን ንዑ እዩ በይኑ አምላክ እዩ እግዚአብሔር በይንኻ ኢኻ እንዲና ኢልና እዩ ኩሉ ኸኣሊ ክመስገን ክምለኽ ዘለዎ እግዚአብሔር አነ ቀና አምላኽ ኢሉ አነ ቀና አምላኽ እንተርፎ ንዓይ ንኻልእ ሰብ ከተመስግን ንኻልእ ጣዖት ንኻልእ አምላኽ ከተመስግን አይደልን ይድብል ኣሎ ቀና እንድሕር ኮይኑ ናብ ካልእ ክንጥምታ ይድልየልናን ማለት እዩ ነዚ ቀና ዝኾነ እግዚአብሔር አምላኽ ምስጋና ከነቅርበሉ ከነኽብሮ ልዕል ከነብሎ እቲ ክቡር ዝኾነ ስሙ ደጊምና ከነኽብሮ እቲ በረኸት ንዓና እዩ እቲ በረኸት ንዓይን ንዓኻትኩምን ብምስጋና ምንባር በረኸት እዩ እዚ ገርካለይ እዚ ኣይገበርካለይ እንዳበልና በረኸትና ጸብጺብና ከነመስገን ቀሊል ክኸውን ይኽእል እዩ ብዙሕ ግዜ ድኸብደና ነገር እንታይ እዩ ሕማቕ ነገር ክገጥመና ከሎ ምናዳ ገለ ነገር ጎዲልልና ኢልና ንሓስብ እንድሕር ኮይና እቲ ዝተገብረልና ነገር እንዳረሳዕናዮ ኢና ንኸይድ ኣብቲ ምዝካር ማለት ምክንያቱም ሰብ ረሳዕ እዩ ደይረስዕ እግዚአብሔር አምላክ ጥራሕ እዩ ዝተገበረልና ነገር ደይንረስዕ ተንኸውን ጸብጺብና እውን ኣይምወዳእናዮን ንርስዕ ስለ ድኾና ኢና ሓደ ክልቴልና ወላ ተፈቐርናዮ ኣይንውድኦን ኢና ንሞኒ ኣብ ኩነታት እንድሕር ንውከል ኮይና ኣብ ኩነታት ኣብቲ ዘጋጠመና ሕማቕ ነገር ኣብ ሕማም ይኹን ኣብ መከራ ይኹን ኣብ ጸበባ ይኹን ኣብኡ ጥራሕ ንጥመት እንድሕር ኮይና እቲ በረኸትና ክንጽብጽብ ዕድል ኣይንረክብን ኢና ነዚዩ ኣብ ሕማቕ ኩነታት ከለና ነዚ ኩነታት በዲህና ንእግዚአብሔር ከነመስግን ዓብዪ ዓቕሚ የድልየና እዚ ውሳኔ እዩ ድማ እግዚአብሔር ዝደሊ ነዚ ውሳኔ ካባይን ካባኻትኩም ዝደሊ ክኾነልና ከሎሞ ሰብ ኩሉ ከመስግን ይኽእል እዩ ንሓደ ሰብ ገለ ክትገብረሉ ከለኻ የመስግነካ እዩ ወዶ ትረፍዶ ንእግዚአብሔር ኣብቲ ጎደለኻ ሰብ ክምልኣልካ ከሎ ታንኪዩ ትብሎ የመስግነካ እየ ትብሎ ኣፋልጦ ትህቦ እግዚአብሔር ግን ኩሉ ነገር ኣቐዲሙ ይገሪልና
ኣቐዲሙ ይባሪኽና እቲ ዝጎድለና ዘበለ ንሕና ኣይና ጎደሎ ከም ዝኾነ ንጥመቶ ዘለና እምበረ እግዚኣብሔር ግን ኣቐዲሙ ባሪኽና እዩ ኣቐዲሙ ነቲ ጉድለትና ሸፊንዎ እዩ ከነመስግን ከለና እዩ ኩነታት እንዳተቀየረ ድኸይድ ከነመስግን ከለና እዩ በረኸትና እንዳተቀበልና እንዳበልዓና ንኸይድ ነጣዓዕሞ ስለዚ ኣብ መከራ ኣብ ፀበባ ኣብ ጭንቂ ኣብ ሕሱም ቃንዛ በዲካ ንእግዚኣብሔር ከተመስግን ምኽኣል ጸጋ የድልየካ ናይ እግዚአብሔር ጸጋ እዚ ጸጋ እዚ ኣባይና ባኻትኩምን ይብዛሕ ነዚ ጸጋ እዚ ክንጸምኦ ኩሉ ሳዕ ንሕና ትሕት ኢልና ጎይታ ኣባና ልዕል ኢሉ ክረአይ ንሕና ኣብቲ ንሪኦ ዘለና ኣብቲ ዝገጥመና ዘሎ ጭንቂ ከይኮነ ክንጥምት ልዕሊ እቲ ጭንቂ ሓያል ድኾነ ካብቲ መከራ ከውፅአና ድኽእል ካብ ሓዘን ከውፅአና ድኽእል ካብ ሕማም ክፍውሰና ዝኽእል ሓያል ድኾነ መንፈስ ኣባይና ባኻትኩምን ኣሎ ከምኡ ደይኮነን ኢየሱስ ክርስቶስ ደጸናንዖም ቅድሚ ምኻዱ ኣጆኹም ዝበሎም ቅድሚ ምኻዱ ደጸናንዕ መንፈስ እግዚአብሔር ኣምላኽ ኣቦ ክሰደልኩም ክልእከልኩም ክልምነልኩም እቲ ኣነ ዝነገርኩኹም ዝመሃርኩኹም ኩሉ ከዘክረኩም ከምኡ ደይኮነን ትብለን ደጸናንዕ መንፈስ ኣለና ኣነ ንሕዋት ኣነ ንስኻትኩምን ነዚ መንፈስ እዚ ኣፋልጦ ክንህቦ ከለና ከነመስግኖ ከነዕብዮ ከለና እዩ ኣባና ሓይሊ ረኺቡ ክሰርሕ ዝኽእል ሓይሊ ረኺቡ ክሰርሕ ዝኽእል ኢየሱስ ክርስቶስ ጎይታ እዩ ኣብዚ ጎደለና ኣይነጥምትን እግዚአብሔር መንፈስ እዩ ብመንፈስን ብሓቅን ኩሉ ግዜ ክምለኽ ዝደሊ ኣምላኽ ብመንፈስን ብሓቅን እቲ ሓቂ ውሽጥና ዘሎ ናይ እግዚአብሔር ቃል እዩ ጎይታ እዩ ኣሚንና ዝተቐበልናዮ ቃል እዩ ብሓቂ ኣሚንና ዲና ተቐቢልናዮ ስጋና ኩሉ ሳዕ ኣብዚ ዓለም ይጥምት ስጋናን ነፍስናን መጨነቕቲ እዮም ምክንያቱም ኣብቲ ድረአ ነገር ሴንስ ንገብሮ ነገር እቲ ድስምዓና ነገር ንብሎ እዩ የጠምቱና ካብኡ ሕልፍ ኢሉ ግን መንፈስና ናብ እግዚአብሔር መንፈስ ክጣበቕ ምስ እግዚአብሔር መንፈስ ክለግብ ዕድል እንዳሃብና ኣብ እግዚአብሔር ንጥምት እንድሕር ኮይና ውሽጥና ኸበርትዕ ይሆን ብመንፈስ ኮይና ንእግዚአብሔር ከነመስግኖ ዳዊት ነዚ ስለ ዝተረዳ እዩ ንእግዚአብሔር ኩሉ ግዜ እባርኹ ውዳሴኡ ፈዩ ንሓዋሩ ኣብ ኣፈዩ እግዚአብሔር ኣምላኽ ዝተመስገነ ይኹን ዘለዓለም ፍቅሩ ዘፍቀረና እግዚአብሔር ሰናይ ኣምላኽ እዘን ሒደት ዓመታት ናይ ድንኳን ዘመን ብልዎን ኣብዛ ዓለም እዚኣ ኣነ ንስኻትኩምን ፈቂድና ንውድአን ዓመት እዩ ተዋሂብና ዘሎ ከምዚ ዓንቶ የሰይ 13 ዓመት መሊእዎ ንብሎ ናይ 13 ዓመት ቆልዑ ኮይኖም የኽብሩ ድሓኒ ንሕና እውን ከነኽብር ኢና እንደዚ ዓመት ዝሃበና እግዚአብሔር ኣምላኽ ስሙ ይባረኽ ግን ሓደ ነገር ክትፈልጡ ደሊ እግዚአብሔር ካብቲ ዝሃበና ናይዛ ምድሪ እዚኣ ናብራ እንዳጉደልና ድመፃና ኣለና ዓመታት እየን እንደምንታይ ዝኸውን ዕድመ ንእግዚአብሔር ኣኽቢርና ሓሊፍና ጽባሕ ንጎ ክንከይድ ኢና ጽባሕ ንጎ ናብ ጎይታ ክንከይድ ኢና ከምቲ ክንጽልይ ከለና እንተርከብኩስ ምጽኣት ጎይታ ትንሣኤ ጎይታ ዲሉ ወይ ጎይታ ቀዲሙ መጽእ ኸውን ወይ ንሕና ድማ ብርግጽ ንፈልጥ ኢና ናብ ጎይታ ክንከይድ ኢና ነዚ ኢና ንኣነ ንስኻትኩም ንኣምን እታ ንኸደላ መዓልቲ ስለ ደይንፈልጣ ሞት ከም ሰራቂ ዝመፀላ ግዜ ኣይትፈልጡን እዩ ትብለና ሞት ናይ ዝስጋዚ ማለት እዩ ብህይወት ከለና ንእግዚአብሔር ነቲ ዝግብኦ ክብሪ ክንህቦ ነቲ ዝግብኦ ኣምልኾ ምስጋና ክንህቦ እግዚአብሔር ይጽበየና እዩ ናይ ምስጋና ህይወት ክህልወና ስለዚ ከነኽብሮ ይግባአና ኢየሱስ ክርስቶስ ቅድሚ ናብ ሞት ምኻዱ ወይ ቅድሚ ካብ ሐዋርያት ምፍላዩ ኣብ ዮሐንስ 14 ከምዚ ድብል ቃል ንሐዋርያት ነጊርዎም ምክንያቱም ብዙሕ ክርበሹ ይርኦም ነሩ ክጭነቁ ይርኦም ነሩ ልብኹም ኣይረበሽ ኢልዎም ልብኹም ኣይረበሽ
بأملاخ أمنوا بأيون أمنوا خبلهم كله كم سب مساعتهم يزلوا أملاخيو አይትረበሹ በአምላኽ እመኑ በአይሁን እመኑ እተአነ ዝብለኩም ዘለኹ ሓቂ እዩ ዝብሎም ዘሎ ከም ሰብ ድማ ሳቶም ንኣምላኽ ክዛረብ ከሎ ከም ኣምላኽ ከይኮነስ ከም ሰብ ክርእይዎ ከለዉ ክሰምዕዎ ከለዉ ጎይታ እንታይ ኢኻ ትብል ዘለኻ ካባኹም ክፍለየ እኮ ኢኻ ትብለና ዘለኻ እኸይድ ኣለኹ እኮ ኢኻ ትብለና ዘለኻ እስኻ እንድሕር ደይሃሊኻስ ባሕ እኮ ክንብል ኢና ዝብል ፍርሂ እዩ ኣብ ውሽጦም ዘሎ ጭንቀት እዩ ኣብ ውሽጦም ዘሎ ተቢዖም ዳ ኣይሓተትዎን እምበረ ጎይታ ትላገጽ ዲኻ ዘለኻ ምበልዎ ውርድ ኢሉ ድማ እንታይ ኢልዎም ኣነ ነቦ ልምኖ እዩ ድፍረት እዩ ዝህቦም ዘሎ ኣነ ነቦ ክልምኖ እዩ ንሱ ድማ ንዘለዓለም ንክንደይ ግዜ ኢሉ ንዘለዓለም መሳኹም ዝነብር ካልእ መጸናንዒ ክህበኩም እዩ ኢየሱስ ክርስቶስ ጎይታ እዩ ንዘለዓለም ነዛ ኣብዛ ምድሪ ዝነብሩ ለሒደት ዓመታት ኣይኮኑን ጎይታ ዝነገሮም ዘሎ እሳቶም ምናልባት ሞት ኣሎ ሰብ በቲ እዋን እቲ ምናልባት 70-80 ክኸውን ይኽእል ወይ 120 ክኸውን ይኽእል ኣብዛ ምድሪ እዚኣ ክነብሩ ከለው ንዝነብሩላ ግዜ ጎይታ ምስኦም ከሎ ከን3 ዓመትን ገለመለን ዝረኣይዎ ጽቡቕ ነገር ሰናይ ነገር ካብ ኣምላኽ ካብ ጎይታ እቲ ዝረኣይዎ ተኣምራት እቲ ዝሰምዕዎ ዝነበሩ ቃል ኣምላኽ ንህይወቶም ዝቕይር ዝነበረ ብሓንሳብ ደው ዝብል መሲልዎም ነሩ ኢየሱስ ክርስቶስ ጎይታ እዩ እንዳጸናንዐ ቀስ እንዳበለ የዳልዎም ነሩ ቀስ እንዳበለ የዳልዎም ነሩ ውርድ ኢሉ እንታይ ይብል ኣባይ ሰላም ምእንቲ ክትረኽቡ ኢየሱስ ክርስቶስ ጎይታ ሰላምና ኢየሱስ እዩ ኣባይ ሰላም ምእንቲ ክትረኽቡ ነዚ ነገርኩኹም ኣባይ ሰላም ምእንቲ ክትረኽቡ ነዚ ነገርኩኹም ኣብ ዓለም ፀበባ ኣለኩም ግናኸ ኣጆኹም ነቲ ፀበባ ጥራሕ ኣይኮነን ንዓለም ኣነ ስዒረያ ኢልዎ ንዓለም ኣነ ስዒረያ ኣብዛ ዝተሰዓረት ዓለም ኢና ንነብር ዘለና ኣሕዋተይ ኣብዛ ዝተሰዓረት ዓለም ብዙሕ ዘፈራርሕ ነገር ጸላኢ እንዳዳለወ ካብ ሰላም ክዘርገና ካብ ሰላም ከጉድለና ብዙሕ ፈተና ክመጽእ ክእል እዩ ንጎይታ ኣሚንና ተቐቢልና ድሒና ኢና ኢልናስ ዝፀበባ ኣይትንከፈናን ማለት ኣይኮነን ብስጋ ክንትንከፍ ኢና ዘይተረፍ እዩ ምናልባትም ካብቶም ዘይኣመኑ ንላዕሊ ንሕና ክንፍተን ንኽእል ኢና እቲ ፀበባ ኣባና ክብርትዕ ክእል እዩ ግን ኣጆኹም ይብል ቃል ኣምላኽ ኢየሱስ ክርስቶስ ከምዚ ኢሉ ኣጆኹም ንዓለም ኣነ ስዒረያ እየ ንዓለም ኣነ ስዒረያ እየ ባህ ዝብለኒ ቃል እዩ ኣጆኹም ንሰብ እኮ ኣጆኻ ክትብሎ ከለኻ ዝብርትዕ እትረፍዶ ጎይታ ኣጆኹም ክብለና ከሎ ክንድምንታይ ደይ ንብርትዕ ቃል ኣምላኽ ሓይሉ እዩ ኣብ ምስጋና ኢና ነዚ ቃል ኣምላኽ ድማ ክንዝክሮ ንኽእል ምስቲ መንፈስ ኣምላኽ መንፈስና ክራኸብ ከሎ ናይ ግድን ኣምላኽ ተንበርኪኸና እዚ ግበረለይ እዚ ኣይትግበረለይ ክንፅብፅቦ እውን ኣይንኽእል ኢና ንኮ መከራና ጭንቀትና ድልየትና ምናልባት እቲ ንልምኖ ጸሎት ንዓና ዳኣ ዘድልየና እንዳመሰለና እምበር ዘየድልየና ነገር ክንጽልዩ ንኽእል ኢና ዘየድልየና ነገር ዝሓለፈ ወርሒ ኣደይ ክትመውት ከላ ቅድሚ ምሟታ ብዙሕ ተወፂዓ ከም ዝነበረት ረዳእኒ ነይሩ እፈልጥ ነይረ ግን ከይፈተኹ ጸሎተይ ክቕይር ዝገበረኒ ናይ እግዚኣብሔር መንፈስ እዩ ናተይ ኣብ ልበይ ዝነበረ ስጋዕ ኣነ ከይደ ድሪኣስ በጃኻ ብሂወት ኣጽንሓ እያ ደይረኣኽዎ ነገር ግን እንታይ ኣሎ እቲ ሳተ ሓልፎ ዝነበረ መከራ እቲ ሳተ ሓልፎ ዝነበረ ቃንዛ ግን ክንዲ ኣብኡ ኮይነ ድርዮ ይኩንኩን ኣብዚ ዝስማዓኒ ዘሎ ትሽዑ ዝነበረ ሰሙን ምስ ተረፋ ግን ድምፃ ክሰምዕ ከለኹ ጽቡቕ ኣይነበረን ጸሎተይ ክቕይር ገርኒ እግዚኣብሔር ኣምላኽ ዝተመስገነ ይኹን ጸሎተይ ኣቕይር እዩ ናይ እግዚኣብሔር ሓሳብ ኩሉ ሳዕ ሰናይ እዩ ፍጹም እዩ ካብቲ ንዓይ ዝብሎሲ ንዓ ዕረፍቲ ደልየ
ኣብ ኣፋ ዝነበረ ነገር ጸልዩ ለይ ጥራሓ ትብል ጎይታ ክረድኣኒ ትብል ኣብተይ ኣብኡ ስለ ዝነበረት ብጎይታ እጅ መስከርኩ እየ ድፈልጥ I hope ናብ ጎይታ ኸይዳ ኣላ እየ ኢለ ዝኣምን ንዓይ ልበይ ክድግፍ እቶም ኣብኡ ዘለዉ ኣሕዋተይ ድማ እግዚኣብሔር ኣምላኽ ክድግፎም ክረድኦም ካብ ኩሉ ንላዕሊ ህይወት ክረኽቡ ዝብል ጸሎት ይነርኒ ስም እግዚአብሔር ዝተመስገነ ይሁን ስለዚ ንእግዚአብሔር ከነመስግን ከለና ድሌት ስጋና ድሌት ናይዚ ዓለም መልአልና ከይኮነስ ኣብቲ ዘለዓለማዊ ምኽሩ ክእትወና ኣብቲ ህላውነቱ ክእትወና ሓሳብና ኩሉ ክቕይሮ ዝኽእል እዩ ሓይሊ ኣለዎ ምስጋና እግዚአብሔር ኣምላኽ ዝተመስገነ ይሁን ኣብ መክብብ ከም ዝብል ቃል ኣሎ ሰብ መክብብ 13 ስጋብ 14 ዘንብብ ዘለዎ ሰብ እንተበልዕን እንተሰተየን ብኩሉ ጻዕሩ ጽቡቕ እንተረኣየን እዝውን ውህበት ኣምላኽ እንተበልዕን እንተሰተየን ብኩሉ ጻዕሩ ብለና ኣሎ ጽዒረ ዝረኺበ ኢና ንብል ምሽ ከም ሰብ እግዚአብሔር ይዝገርለይ ንምባል ሓንሳብ ድኹማት ኢና ብኩሉ ጻዕሩ ጽቡቕ እንተረኣየ እዝውን እንታይ እዩ ውህበት ኣምላኽ እዩ ኣምላኽ ዝገበሮ ኩሉ ንሓዋሩ ከም ዝነብር እፈልጥ ኣለኹ ውስኾ ኣይከኣልን ክንከዮ ከኣልን ኣምላኽ ከዓ ሰባት ምእንቲ ክፈርህዎ ከም ዝገበሮ ብለና ኣሎ ስለዚ ንኣምላኽ ንውስኸሉ ዋላ ሓደ ነገር የለን ነጉድለሉ ዋላ ሓደ ነገር የለን ካብቲ ኣምላኽ ዝሃበና ነገር ንሕና ነማዕብሎ ነገር የለን ንሕና ነጉድለሉ ነገር የለን ሓደ ነገር ትዝ ኢልን ነዚ ትምህርቲ እንዳዳላሁ ከለኹ ነዚ ቃል ከንብብ ከለኹ ምናልባት ኩልኩም ብቤት ትምህርቲ ስለ ዝሓለፍኩም ትዝክርዎ ትኾኑ ናይ ሎው ሕጊ ናይ ማተር ሕጊ እንታይ እዩ ዝብል ማተር ኣይልወጥን ክልወጥ ይኽእል እዩ ኣይጠፍዕን ግን ኣይውሰኹን እንታይ ትብልታ ቃል ብእንግሊዝኛ ቃል ብቃል ጸሓፍክዋ matter can neither be created nor destroyed matter ክትፈጥሮ ይትኽእልኒ ኻን ከተጥፎን ኣይትኽእልኒ ኻን ግን ካብ ሓደ ፎርም ናብ ሓደ ፎርም ክቕየር ይኽእል እዩ ካብ ድረአ ናብ ደይረአ ክትክውሎ ትኽእል ኢኻ እዚ ናይ ሰብ እግዚአብሔር በትድባረኸ ጥበብ ዝቀይሮ ነገር ማለት እዩ ተፈጥሮ በዓላ ድማ ተርእየና ነገር አለ ከም ዓቢ ኣብነት ዝግለጽ እንታይ ማይ እዩ ማይ H2O ኢና ንብሎ ብኬሚካል ብኬሚስትሪ እንድሕሪእናዮ ማይ ሊኩዊድ እዩ ፈሳሽ እዩ እንድሕር ኣብ ቴምፕሬቸር ንታሕቲ ኣውሪድካዮ ድማ ሶሊድ ይኸውን በረድ ይቕየር ኣብ ሙቐት እንድሕር ጌርካዮ እንድሕር ኣፍሊሕካዮ ድማ ሃፋ ኮይኑ ካብ ዓይንኻ እውን ክጠፍእ ይኽእል እዩ ኣብ ሓንቲ ኩባያ ገርካ ማይ ተፍላሕካዮ ክሳብ ድውዳእ እንድሕር ኣፍሊሕካዮ ካብ ዓይንኻ ክጠፍእ ይኽእል እዩ ታደስቲ ጥራሓ ክትከውን ትኽእል እያ ግን ካብ ምድሪ ጠፊኡ ማለት ኣይኮነን ካብ ዓለም ጠፊኡ ማለት ኣይኮነን ነዚ እዩ እቲ ሰብ ሳይንስ ፈሊጥናዮ ኢሎም ዝቐመጡልና ድምሃሩና ኣብ ቤት ትምህርቲ ካብ ቃል ኣምላኽ ዝወፅእ ከም ዝኾነ በዚኣ ትረድእ ካብ ኩሉ ነገር ካብ መን እዩ ካብ ኣምላኽ እዩ ሰለሞን ብዙሕ ነገር ዝረኣየ እዩ ብዙሕ ጽቡቕ እቲ ሕማቕ ነገሩ ገዲፍና እግዚአብሔር ኣምላኽ ብብዙሕ ነገር ዝባረኾ ካብ ኣቡኡ ካብ ዳዊት ንላዕሊ ከም ሰለሞን ዝተባረኸ ሰብ የለን ብምድራዊ በረኸት ብዙሕ ሃብቲ ዝነበሮ ብዙሓት መንግስቲ ዝተገዝኡሉ ብዙሓት መንግስታት ዝተገዝኡሉ ነዚ ኩሉ ምስ ረኣየ እዩ ነዚ ቃል ጽሒፍዎ ዝፈልጦ ቅድም ዝነበረ እንታይ እዩ እግዚአብሔር ጥበብ ሃበብኒ ኢልዎ ምስ ለመነ ጥበብ ሂብዎ በቲ ናቱ ጥበብ ገይሩ ኩሉ ዝኣከበ ገይሩ ምናልባት ተረዲእዎ ክኸውን ይኽእል ዳሕራይ ግን ኩሉ ከንቱ ምዃኑ ርኢዩ ብደይ ኣምላኽ ኩሉ እንታይ ኢልዎ ከንቱ እዩ ዋላ ሓንቲ ኣነ ጽዒረ ዝኣከብክዎ ነገር ከም ደየሎ ተረዳእኩ ኢሉ ናብዚ ሓሳብ ድምፆ ይመስለኒ ነዚኣ ክጽሕፍ ከሎ ኩሉስ እግዚኣብሔር እዩ
ገይርዎ ካብቲ እግዚአብሔር ዝገበሮ ዋላ ሓንቲ ኣነ ድወሰኽ ኩሉ ነገር የልቦን ነቲ እግዚአብሔር ዝገበሮ ደኣ ከኣሊ ክፈልጥ ክእክብ እሱ ጥበብ ሂብን እምበረይ ኣነ ባዕለይ ስዒረ ምጻእክዎ ነገር የልቦን እዩ ዝብለና ዘሎ ኢየሱስ ክርስቶስ ጎይታ ኣሕዋተይ ነዚ ምርዳእ እዚ ኣብ ሰለሞን ስለ ዝነበረ ነዚ ቃል እዚ ንዓይና ኣኻትኩም እንጽሕ ይፈል ኣብዛ ምድሪ እዚኣ ወይ ኣብ ዓለም ኣብ ትሕቲ ሰማይ ሓድሽ ነገር የልቦን ሓድሽ ነገር እንተሃልዩ እግዚአብሔር ኣምላኽ ባዕሉ ዝገልጸልና ነገር ጥራሕ እዩ ኣብ መዓልቲ ሓድሽ ነገር ዝገብር እግዚአብሔር ጥራሕ እዩ ኢየሱስ ክርስቶስ ጎይታ እዩ ትንፋስ ዘለዎ ኩሉ ንእግዚአብሔር ይመስግን ዞም ቆልዑ እዚኣቶም ከምኡ ኢሎም ዘሚሮም ትንፋስ እንድሕር ሃሊኒ ከመስግን ኣይሞትኩን ከመስግን እዮም ኢሎምና ወዶ ክዝምሩልና ከሎ ዞም ቆልዑ ብእንግሊሽ ዳ ኣንበረይ ኣይሞትኩን ግን ክዝምሪ ብህይወት ክሳብ ዘለኹ ንእግዚአብሔር ከመስግን ኢየሱስ ክርስቶስ ጎይታ እዩ መንፈስ ቅዱስ ኩሉ ግዜ ደዘክረና ነገር እቲ ጎይታ ባዕሉ ዝመሃረና ካብ ቃል ኢየሱስ ዝወፀ እቲ ኣነ ዝመሃርክኹም ከዘክረኩም ኣብቲ ትደልይዎ ነገር ከጸናንዓኩም ክድግፈኩም ንእግዚአብሔር መጸናንዒ ክሰደልኩም ክልምኖ እየ እሙን እዩ እግዚአብሔር ኣምላኽ ንዓይና ዓኻትኩም ስለ ዝፀዋዕናዮ ስለ ዝለመናዮ ጥራሕ ኣይኮነን ግን ንቃሉ እሙን ዝኾነ ኣምላኽ ንቃሉ እሙን ዝኾነ ኣምላኽ ኢየሱስ ክርስቶስ ጎይታ እዩ ኣብ ፊልጵ ድማ ነዚ ዘራጉደልና ቃል እንታይ እዩ ብጎይታ ኩሉ ሰዕ ተሓጎሱ ብጎይታ ኩሉ ሰዕ ተሓጎሱ ደጊመ ተሓጎሱ እብለኩም ኣለኹ ይብል ጳውሎስ ንምንታይ እዩ ነዚ ቃል ተዛሪብዋ ካልእ ነገር ሓጎስ ከምፃልና ክእል ዶ ክእል እዩ ምክንያቱም ሓጎስ ነስተማቕረሉ በዚ ኣብ ምድሪ ነብረሉ ስጋን ነፍስን እዩ ብስምዒት ክንሕጎስ ንኽእል ኢና ስምዒት ግን ሓፍ ትሕት ዝብል ስለ ድኾነ ሓንሳብ ክብረኽ ክእል ሓንሳብ ድማ ክወርድ ክእል እዩ ክወድቕ ክእል እዩ እቲ ምንጪ ቀንዲ ምንጪ ሓጎስና ግን ጎይታ እንድሕር ኮይኑ ናይ ዘለኣለም ሓጎስ ካብኡ ኢና ንረክብ ኢየሱስ ክርስቶስ ጎይታ እዩ ሓጎስና ጎይታ ጥራሕ ይኹን ምንጪ ሓጎስና ኢየሱስ ጥራሕ ይኹን እቲ ዳግማይ ዕድል ሂብና ንዘለኣለም ምስኡ ክንነብር ህይወት ዝሃበና ጎይታ ነዚ እንድሕር ኩሉ ሰዕ ንዝክር ኮይና ሰላምና ብጎይታ ዝተዓቀበ ክኸውን ብነገራት ኣይንናወፅን ብኹነታት ኣይንናወፅን ኣብዛ ምድሪ ክንነብር ከለና ፀበባ ኣለና ኮርስ ከምቲ ዓንተ ወይ ዝበልኩም ካብ ዓለማውያን ዝገደደ ፀበባ ከነስተማቐር ንኽእል ኢና ግን ልዕሊ እቲ ፀበባና ዝኾነ ጎይታ ምሳና ኣሎ ኢየሱስ ክርስቶስ ጎይታ እዩ ጳውሎስ ብዙሕ ተመክሮ ኣለዎ ኣብ ግብረ ሐዋርያት 16 ዘሎ ታሪክ ኩላህና ንፈልጥ ኢና ንጳውሎስን ንሲላስን ከትኪቶም ኣብ ቤት ማእሰርቲ ምስ ደርበይዎም ኣጽኒዖም ምስ ኣሰርዎም ፍርቂ ለይቲ ተሲኦም እንታይ ገበሩ ይብለና እንዳጸለዩ ንእግዚአብሔር ብመዝሙር የመስግንዎ ነበሩ ብለና ምናልባት ክጅምሩ ከለው ቀስ ኢሎም ብርክኽ ኢሎም ድምፆም ኣትሕት ኣቢሎም ክኸውን ይኽእል ግን ኩሎም ምስኣቶም ተኣሲሮም ዝነበሩ ክሳብ ድሰምዕዎም ዓዊሎም ከም ድዘመሩ ከም ደመስገኑ ግን ክንርዳእ ንኽእል ኢና ምክንያቱም ኩሎም ስቕ ኢሎም ሰምዕዎም ነበሩ ንእግዚአብሔር ተንኪፎሞ ምስጋና ናይ ጳውሎስን ናይ ሲላስን ኣብቲ ዝነበሮም ቃንዛ ክፍወሱ ይኮነን ወይ ካብቲ ተኣሲሮምሉ ደለው ማእሰርቲ ክወፁ ይኮነን ኣብ ልቦም ዝነበረ ሃቐና እንታይ እዩ ስም እግዚአብሔር ዝተመስገነ ይኹን ክንረክብ ከለና ክንሕጎስ ከለና ጥራሕ ይኮንና ንእግዚአብሔር ተመስገን ክንብል ዘለና ኣብ ጭንቂ ከለና ኣብ ማእሰርቲ ከለና ኣብ ቃንዛ ከለና ኣብ ዝኹሉ መከራ ከለና ግን እግዚአብሔር ዝተመስገነ ይኹን ድብል ሓቐና ነርዎም ኣብ ውሽጦም ነዚ ሒዞም ንእግዚአብሔር ከመስግኑ ከለው ሃንደበት ምንድቕዳቕ መሬት ኮነ ብለና ናይ እግዚአብሔር መንፈስ ተተንኪፉ ወዶ ናይ እግዚአብሔር መንፈስ ተተንኪፉ ማእሰርቶም ተፈትሐ ማዕጾ ተኸፍተ ከም ሰብ ዝኸውን ከሎ እንታይ እዮም ክገብሩ ዘለዎም ማዕጾ ተኸፊቱ እዩ ዝተኣሰሩሉ መሓወር ተበቲኹ እዩ በሰንሰለት እዮም ተኣሲሮም ኣትሪሮም እዮም ኣሲሮሞም
أنا أبتنساتهم دلوا بوتات الدخوم من البات قويم وزاكو أبد حبا اللو بوتا مدلخو حدا سب قنا وزن بلنا نجزاف يرقال حدا سب ولا توم كالوت بقويتا دا يكونوا سراتون أيوزون مخنيات نروب جابير عملا بمسجانا عوتالو بمسجانا عوتالو خمت عنتو يدبلكم نجزاف منفس أنقاني قومو نا إجزافير تأمرات دما بخوينو ناتم ما أسرت تفتحوا أباتم لو طريقهم أبو دواي بلنا إجزافير تأمرات مدحان نايتي حلقة بيت ما أسرتي ناتون ناي بيتون دما خوينو إجزافير أملاخ تمسكن يهون سلازي نخالقتوني تنكف دنبز ألا يفرس ودو قليل أبنتا يكونن قليل أبنتا يكونن ناي باولسن ناي سيلاسن تاريخ بزح جزء أمبيبنا يوئنا بزح جزء بسبكت سمعنا يوئنا بزتا فلالي مقدي ناي إجزافير منفسقن مهر الناس دليو كل ساعة حدش نقرأ له خابت قال بمسقانا خد نبر بنقرات كين وسد إجزافير أملاخ زتمسقن يخون سلازي ممسقان مرجعنا يخون ممسقان مرجعنا يخون ودو أنا بيتين جن إجزاب هيرنا نقلقل ديلو ياسو أنا نسخاتكم دمان إجزاب هيرنا أنا مسكن أب نقرات هاي نوسدن أب كونتات هاي نوسدن يملا إجزاب هيرجن إجزاب هيريو إجزاب هيرجن إجزاب هيريو أم مزمورنا إجزاب هيرنا مسكن بحكب لنا خلونا إجزاب هيرنا مسكن ولا خفينا خلونا إجزاب هيرنا مسكن كبدنا يملا نإجزاب هيرنا مسكن نقرات يسألمتو إجزاب هيرنا مسكن تبرهان دخونا قويتا سمو بروخ يخون لازم مرجعنا انتايو مسكانا ناي مسكانا هيوت معلتي خوسخنا قص أملاخ ندادلنا نإجزاب هير ندا مسكنا لترفع دمينا مس إجزاب هير منبار قال أيكونن إحواتي أبزا مدرزيا دليتنا أي ودانين موداتا يبلنان كلنا نفلتينا أب عدنا خلنا إذا حجز نبرونا بلنا نابرة أين نبر النخون من البات صمم عبد بلت جزا قديش تشوعات تخوينا نبر أجي هاجر دخونا جزا من البات كل تسلس تخوينا نبر له خون خالي بقرنا خندي كيلومتر ندخلنا تماهيرنا سرحنا ينابز بزحنا كاب جزانا فرق كيلومتر فرق مايل تخون جن بقرنا ينخيد نحج ماكينة سلدلنا نقال إن دلنا تسأب لنا ماكينة نخيد كان أبو دليتنا دو عيبلنين نزيو كاب أملاخ كفلين زخيل بزح ما قدلو بتي حنزاد مثلنا بتحزند مثلنا بتزقود لنا مثلنا ترحخي كونس بتتعمد نرخبو نجر كله سيطان كفتتنا كفلينا خب أملاخ كم زدلي كل ساعة نقحنا أبقويتا دو كنبل قويتا يدلينا انتايبل خبدنا خلو قويتا كم زيلو تزاريبو أتم صور زخبدكم أنا أعرفكم نابينو أنا لواهي لبيون تعت أرعوتا يفوكش صوروين قليل صورو بلنا اتزخبدنا نقرنا بأملاخ دربينا اتأملاخ زبلنا نقر كنسكمو دليتي هالونا responsibility كنوسد لنا مالتي ناي نفسي ناي هوتي حلافي أبتحت أملاخ أنا بين يطرحي منم هنا هوتي حلافي كخون أبزع على مزيا زخيل لن بتقويتا زدالو اللي مقدي خاتون كوزن بتمرجع ناي منيو ناتي يطرحي كم تعنتو يزبلكم ناي مدحان صقا نخلو عالم يتواهبو نخلو
ንኹሉ ክብል ከሎ ቅድሚ ጎይታ ምውራዱ ኣብ ሮሜ ዘለና ቃል እሱ እዩ እግዚአብሔር ካብ ላዕሊ ክሪኣ ከሎ እዛ ምድሪ እዚኣ ሓጢኣት እያ ክብሪ ኣምላኽ ጎዲልዋ እዩ ዝብል ዘሎ ነዚ ክብሪ ኣምላኽ ስለ ዝጎደላ እዩ ኩሉ ሰብ ኒው ነጁ ዝጓየ ዘሎ ግን መገዲ ጠፊዎ ጎይታ ድማ ኣነ ሓቅን መገድን ህይወትን ኢሉ መፂኡ ኣድሒንና ነዚ መገዲ ነዚ ሓቂ ነዚ ህይወት እንድሕር ንደሊ ኮይና ካልእ ምርጫ ይብልናን ማለት እዩ ምርጫና መን እዩ ጎይታ ጥራሕ እዩ ንህይወትና ሓላፍነት ክንወስድ እሱ ይህብና ነዚ ምርጫ ኣብቲ ፍቃድና ኣምላኽ ክዕመፀና ይደልን እዩ እዚኣ ናይ ዕድል ዘመን እያ ዝተረፈና ዘመን ኣብቲ ምርጫ ኣምላኽ ንርእስና እንዳእተና ንርእስና እንዳማዕቆብና ንክርስቶስ ክንስዕቦ ንክርስቶስ ክንስዕቦ እዚ ምርጫ ኩሉ ሰዕ ንርእስና ደጋጊምና ክንነግራ እግዚአብሔር ኣምላኽ ዝተመስገነ ይኹን ስለዚህ ሓላፍነት ክንወስድ ኣለና ሪስፖንሲቢሊቲ ማለት እዩ ድሌትኩም ዘበለ ብጸሎትን ልማኖን ስናይ ምስጋና ኣብ ኣምላኽ ይፈለጥ እምበር በገለ እኳ ኣይትጨነቁ ኣነ ምርጫይ ጎይታ እዩ ኣነ ምርጫይ ኢየሱስ እዩ ነዚ ምርጫይ ድማ ኩሉ ግዜ ከይጎድል እንዳወሰኸ ኸይድ መንፈሰይ ምስ መንፈስ ኣምላኽ ክራኸብ ናተይ ፃዕሪ የድልዮም ፃዕሪ እንታይ እዩ ብምስጋና ምስ እግዚአብሔር ግዜ ክሕል ኩሉ ግዜ ይድብለና ኣብ ደጌታቱ ብምስጋና ኣብ ኣጸድዎም ብውዳሴ እተው ኣመስግኑ ንስሙ ከዓ ባርኹ እነ ናይ ዳዊት ቃል ኩሉ ሰዓት ይባሃል ትብለን ኩሉ ግዜ ኣመስጋኒ ስለ ድኾነ እግዚአብሔር ኣምላኽ ቅዱስ እዩ ተኸብርን ዓብን ብምስጋንን ዝግብኦ ቀናእ ዝኾነ ኣምላኽ ስለ ድኾነ ድማ እዚ ክብሪ ክጎድሎ ኣይፍቅደልናን እዩ ብጌጋ ይኹን ብፍላጥ ክብሪ ኣምላኽ ከይነጉድል ሓላፍነት ኣለና እግዚአብሔር ኣምላኽ ዝተመስገነ ይኹን እንዳወዳእኩ እየ ምናዳ ክጽግመና ከሎ ምናዳ ዝኣመናዮም ሰባት ክክሕዱና ከሎ መገዲ ሲኢና ሃሰው ኢልና ንወፀሉ መገዲ ሲኢና ኒው ነጁ ንብለሉ ጽልምት ዝበለትልና ግዜ ዓለም እንድሕር ኮይና ሽዕና ንእግዚአብሔር ከነመስግን ዘለና ኩሉ ነገር ምስኣና ዝመሰለና ግዜ ኣሎ ከምኡ ዓይነት ስምዒት ምናልባት ሕጂ ኣይገጠመኩምን ክኸውን ይኽእል እዩ ግን በዚ ዝሓለፉ ሰባት ብምስጋና እንድሕር ሓሊፎም ዓወት ኣለዎም ኣብዚ ስጋ ይኮንኩን ትብል ዘለኹ ዓወት ግን ናይ ዘለኣለም ህይወት ዝሃበና ጎይታ ኢዮብ ዓብዪ ኣብነት ክኾነና ክእል እዩ ሓደ ገበን ፈፂሙ ይኮነን እዚ ኩሉ ኣደራዕ ወዲቕዎ ግን ጻድቕ ኢሉ እግዚአብሔር ከም ፍቃድ ኣምላኽ ዝመላለስ ሰብ ስለ ዝነበረ ሰይጣን ከፈታተኖ ደልዩ በይኑ ክስዕሮ ስለ ደይከኣለ ሰይጣንን እግዚአብሔርን ክመላለሱ ከለዉ ኣብቲ ናይ ታሪክ ክንሪኦ ንኽእል ኢና ኣብቲ ፈተና ፍቃድ ኣምላኽ ናይ እግዚአብሔር ተቐቢሉ ጸላኢ በብዙሕ መገዲ ፈቲንዎ ኢዮብ ኣለኒ ዝብሎ ኩሉ ይስኢኑ ኩሉ ኣለኒ ዝብሎ ክሳብ ስግኡ ዝብስብስ ሰበይቱ ክሳብ ንእግዚአብሔር ይሒድካ ሙት ዝብል ቃል ካብ ኣፋ ዘወፅእ ሰበይቲ ማለት ፍርቂ ኣካላትካ እያ ፍርቂ ጎንካ እያ ደጋፊትካ እያ ክንዲ ምንታይ ፈተና ከም ኢዮብ ኣባና ወርድ ኣይፈልጥን ምናልባት ክንዱ ድፍተን ሰብ ኣሎ ኢለስ ኣይኣምንን ግን ሓደ ነገር ኣብ መወዳእታ ኢዮብ ዝበሎ እንታይ እዩ ካብ እግዚአብሔር ክፍለ ይደልየን እግዚአብሔር ሃበ ይልማስ እግዚአብሔር ኣምላኽ ዝተመስገነ እዩ ብምስጋና በዲህና ክንወፅእ ሎሚ መንፈስ ቅዱስ ንዓይን ንዓኻትኩምን ዝነገረና ቃል እዚ እዩ ኣብ ነገራት ኣይወከልን ውክልተይ ስኻ ጥራሕ ኩን ክንብሎ እግዚአብሔር ዝተመስገነ ይኹን ወዲእና ኣለና ክንጽልይ ኢና ሃሌሉያ ሃሌሉያ ብምስጋና
ዝተፈራሕካ ብምስጋና ዝተፈራሕካ ኣምላኽ ሰባት ኩሉ ነዝሪኦም ክፈርሁኻ ኢሉ ሰለሞን ኣብቲ ንስኻ ዝገበርካዮ ክውስኽ ዝኽእል ወላ ሓደ የለን ከጉድልን ዝኽእል ወላ ሓደ የለን ኩሉ ክትገብር ዝከኣለካ ግን ንስኻ በይንኻ ምዃንካ ህይወት እኳ ምስ ተረፉ ዝሃብካና እግዚኣብሔር ኣምላኽ በዚ ሰዓት እዚ ህይወትና ምሳኻ ክንቃኒ ብምስጋና ዝተረፈ ጊዜና ኣብ ቤትካ ከነሕልፋ ኣብቲ ህላውነትካ ንዓኻ እንዳመስገና ንዓኻ እንዳዕበና ንዓኻ እንዳኽበርና ክንነብር ነዚ ቃልካ ክንዝክር ስለ ዝረዳእካና መንፈስ ቅዱስ ነመስግነካ ናይ ህይወትና ሓላፊ ባዕልና ከም ድኾና ኣዘኪርካና ዋጋ ከፊልካ ኢኻ ዓዲግካና ብከንቱ ደምካ ያፍሰስካ ንወግ ኢየሱስ ንነብስና ክንሓልየላ ንነብስና ክንጥንቀቐላ ንነብስና ምሳኻ ከነጥበቓ ነገራት ከይፈልዊና ካባኻዎ ኢየሱስ ክርስቶስ ካብቲ ህላውነትካ ከይንጎድል ከይንወፅእ እግዚአብሔር አምላክ በመንፈስ ክትገፈና ጽልያል በመንፈስ ከተበርታዓና ጽልያለሁ ከምቲ ዳዊት ዝበሎ መንፈስካ አይርሓቅኒ ዝበለ ነገራት ክጽልምቱና ከኸብዱና ከጨንቁና ከለው ወእግዚአብሔር አምላክ ይናካ መንፈስ ግና ውሽጥና ኃይል ይርከብ የበርታዓና ይሐይለና መንፈስካ ሁሉ ሰዓት ከስማዓና ዘበርታዕ ቃል ደማነ ልብና ክትዛረብ በጌታ በኢየሱስ ክርስቶስ ስም ንዓይን ሕዋቴ ነዚኹን ብላለሁ ስኻ ኃያል አምላክ ኢኻ ሰናይ አምላክ ኢኻ እዚ አባና ዘቀመጥካዮ ጸጋ ከንቱ ከም ደይኮነ ዝደሓናውን በእምነት ከም ድኾነ እዚ እምነትና መዓልት እንዳወሰኸ ኸይድንበር ከይጎድል ወእግዚአብሔር አምላክ ከምቶም ሐዋርያት እምነት ወስኸና ኢሎም ድጸለዩ ወእግዚአብሔር አቦዬ ንደልዮ ዘበለ ሁሉ ስኻ ተፈልጥ ኢኻሞኒ እምነትና ባኻ እንዳ ዓበይ ክኸይድ እንዳ ማዕበለ ክኸይድ በመንፈስካ ሁሉ ሰዓት ከተበርታዓና አፍና ድማ እግዚአብሔር አቦዬ ንዓኻ መመስጋን ደው ከይብል እግዚአብሔር ደግፈና እግዚአብሔር ርዳአና አንተ ቅዱስ ድኾንካ መንፈስ ንዓይን ሕዋቴ እንደግፍ በሰዓት እዚ እግዚአብሔር አምላኬ ደም በጸላኢ የናወጻሉ በምስጋና ጸላኢ ባህ ይብሎን ነው እግዚአብሔር አባ ነፍሳት ክድሕኑ ስኻ ድልየትካዩ ብታውካዩ እስኻ ምሳና ኾንካ ክትዓይ ተበርታዓና እግዚአብሔር አምላክ ይጽልያለሁ በሰዓት እዚ እግዚአብሔር አቦይ ንዓኻ ከነመስግን ከለና ዝትንከፍ ነፍስ ይሃሉ ናባኻ ትመጽ ነፍስ ተሃሉ ወእግዚአብሔር አቦይ ኢየሱስ ክርስቶስ ጎይታን አምላኽን ምዃኑ አሚና በንስሐ ገጻ ናባኻ ትመልስ ነፍስ በዚ ሰዓት እዚ ይሃሉ ብላለሁ ናይ እምነት መንፈስ ይተኸል ወእግዚአብሔር አምላኬ ሓደ ተንፋስ ሓንቲ ነፍሲ ክትጠፍእ ፈቃድካ ኣይኮነን እዚ ናይ ትዕግስቲ ዘመን እዩ ትጽበይኻ ዘለኻ ወጎይታ ዳግም ክትመጽእ ከለኻ ወእግዚአብሔር አምላኬ ጎይታ ንኽፈርድ እምበረይ ደጊም ንኽመውት ከም ደይኮነ እግዚአብሔር አቦይ ኣነ ንሕዋቴ ንፈልጥ እዚ ምፍላጥ እዚ እግዚአብሔር አቦይ ኣብ ጥፉኣት ድማ ክኸውን ጽልያለሁ ንጎይታ ደይፈልጡ እግዚአብሔር አቦይ ዝብርሃን ኣብ ውሽጦም ይተኽል እግዚአብሔር አቦይ ንጳውሎስ ኣብ መገዲ ከምዚ ተራኸብካዮ ወእግዚአብሔር አቦይ ሽሙ ካብ ሳኦል ናብ ጳውሎስ ተቀየርካዮ እግዚአብሔር አምላኬ ካብዛ ዓለም እዚኣ እግዚአብሔር አቦይ ብህይወት ከለው ንዓኻ ክፈልጡ ምድሓን ብጎይታ ክኾነሎ በኢየሱስ ክርስቶስ ክትራኸቦም ጽልያለሁ ዝቅዱስ ዝኾነ መንፈስ ይተንክፎም እግዚአብሔር አምላክ ይመስገነካ ኣለሁ ስለዚህ ነበረና ጊዜ ስኻ ብሩኽ ኢኻ ዓቢ ኢኻ
ክትምስገን ዝግባእካ በይንኻ ኣምላኽ እዚ ኣምልኾ ኣይጉደልካ ከም ትቀና ኣምላኽ ይትበልካ እግዚአብሔር ኣቦይ እዚ ቅንእኻ እግዚአብሔር ኣቦይ ዝፈታተን ካልእ ኣምልኾ ኣብ ህይወትና ኣይተኸል ኣብ መገድና ኣይጽናሕ በጌታ በኢየሱስ ክርስቶስ ስም ከልካሊ ዘበለ ሁሉ ዝፈረሰ ይኹን በጌታ በኢየሱስ ክርስቶስ ስም ንዓኻ ክብሪ ዘጉድል ዘበለ ኣብ ህይወትና ኣይንበር ወእግዚአብሔር ኣምላኽ ይጸለኹ ሰላምኩም በጎይታ ዝተዓቀበ ይኹን ኢየሱስ ክርስቶስ ሰላም ክህበኩም ኢሉ እቲ ካብ ክርስቶስ ተኾነ ሰላም ኣባኻትኩም ይብዛሕ እግዚአብሔር ኣምላኽ ሰናይን መሓርን እዩ ምሕረቱ ድማ ንዘለዓለም እዩ ተባሂሉ ከም ዝተጻሕፈ እግዚአብሔር ኣምላኽ ፍቅሪ ኣባኻትኩም ይብዛሕ ምሕረቱ ኣብ መዓልቲ ኣብ ህይወትኩም ይኹን بفلات يكون بداي مفلات እግዚአብሔር አምላኽ ዝበደልኩም በደል ኩሉ በጌታ በኢየሱስ ክርስቶስ ስም በደሙ ዝተሓጽበ ይኹን እግዚአብሔር አምላኽ ይባርኽኩም ብሩኻት ይኹም ንበረኸት ትማኹኑ ናይ እግዚአብሔር ኣብ ፍቅሪ ናይ ወዱና ኢየሱስ ክርስቶስ ጸጋን ሰላምን ናይ መንፈስ ቅዱስ ሓድነትን ሕብረትን ኣብ ልዕሊኹም ኣብ ሓዳርኩም ኣብ ደቅኹም ኣብ ተኸድዎ ኣብ ዝረገጽኩም ወዘበለ ኩሉ ይብዛሕ እግዚአብሔር አምላኽ ይባርኽኩም ተባረኹ ወዲና ኢና